ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። በየነ ሓወይ፣ ኣነ ደክም ኣለኹ። ሓደራኻ እዛ ጓለይ፣ ሓደራኻ በየነ ሓወይ። ከምቲ መሬት ኢኻ እሞ ናብ መሬት ዝበሎ፣ መዓልተይ ኣኺለ። ሓደራኻ እዛ ጓለይ፣ በየነ ሓወይ፣ ሓደራኻ። ሓደራኻ እዛ ቆልዓ። እቲ ኩሉ ገዲፈልካ ዘለኹ ንዋይ ዓለም ናታ እዩ። ተስፋ ሓወይ፣ ከምኡ እባ ኣይትበል። ክትሓዊ እንዲኻ ግዲ። በየነ ሓወይ፣ ኣይትጥለማ ኢኻ፣ ኩሉ ናታ እዩ። ወራሲት እያ። ወይ ጓለይ፣ ዘኽቲማ እያ እሞ፣ ሓደራኻ። እቲ ኩሉ ንዋይ ናታ እዩ፣ ሓደራኻ። ደኺመ በየነ ሓወይ፣ ኣይተዘኽትማ ሓደራኻ። ኣይተዘኽትማ ሓደራኻ። ኣጆኻ ተስፋይ ሓወይ፣ ቤተልሔምን ኣሮንን ኣይፈልዮምን እየ። ደቀይ እንድየ፣ ኣይጠልመካን እየ። ኣነሰታ ኣነ ሎማዓንቲ በዚ ዕለት እዚ ይጠፍእ ኣለኹ፣ ሸለው እብል ኣለኹ ካብዛ ዓለም ኢለ። ኣነሰታ ኣነ ምናልባት ዝኾነ ሰብ ከየገላግለኒ ከይድርበሹ። ኣታይ ሰብ ከዘ የለ፣ ውይ። ሰተ ጠፍእ ኣሎ፣ ሰተ ጠፍእ ኣሎ፣ ሰተ። በዛ ኣነ ሸለው ክብል እየ። ቻው ኣታ ዓለም፣ ቻው። ኣታ ጠጠው በል፣ ጠጠው፣ ጠጠው በል ኣብ ዘለኻዮ። ጠጠው በል። ኣንታ ርዳእካ ኣሎ፣ ኣታ በጃኻ፣ ኣንታ ርዳእካ ኣሎ። ይጸድፍ ኣታ ሸለው ክብል ኣታ። ስለምንታይ? ንዓባ ተመለስ፣ ጽናዕ። ኣብዛ ዓለም ምህላወይ ከ እንታይ ፋይዳ ኣለዎ? ኣነ ሰተ ኣነ ነዛ ዓለም እዚኣ ኣየድልያን እየ። ኣታ ሓወይ ከምኡ ኣይትበል። እንታይ ኮንካ ከምኡ ትብል? ሽግር ተሊካ ቀስ ኢልካ ትፈትሖ። ህድእ በል። ኣይትታወ ጽናሕ እሞ ዝሓወይ፣ ንዓ በጃ ሃለካ ኮፍ ንበል። ኮፍ ኢልና ደይ ንዘራረበሉ። ሽግር ከኣ ንኹሉ ሰብ እዩ ዘለዎ። እንታይ ኾንካ ደኣ? ስቕ ደኣ በል፣ ስቕ በል፣ ስቕ ደኣ በል። ንዓይ ዓለም ደንዲናትኒ እያ። ብሽግር፣ ብድኽነት፣ ብጽምዋ ፍጽፍጽ ኣቢላትኒ እያ ንዓይ። ዓለም ኣይተድልየኒ እያ። ኣነ ሰተ ክጸድፍ እየ። ኣታ ሓወይ፣ ኣነ ዘይጸደፍኩስ። እሞ ጸዲፍካ እንታይ ፋይዳ ኣለዎ? ኣንታ በጃኻ፣ እንታይ ፍታሕ ኣሎ? እንታይ ክትረክብ? ይድቅሳታ በጥ ይብል። ዓለም ይግፍሓላ። ስምዓኒ፣ ሓደ ቃል ከእትወልካ ግን በዚያ ሰብ ጸዲፉ ኢልካ እንድሕር ተነጊርካ ግን ምሳይ ክትበኣስ ኢኻ ናይ መወዳእታ። ኣታ ሓወይ፣ ካብዚ ናትካ ዝኸፍእ ጸገም ደኣ እሞ ብውሕዱ ከይረሓቕካ ኣነ ከማን ኣለኹ። ናተይ ኣሎ። እንታይ ኾንካ ከምኡ ትብል ኣለኻ? ካብዚ ናተይ ዝኸፍእ ጸገም ዘለዎ እሞ ኣብዚ ዓለም ኣይተፈጥረን። ኣነ መወዳእታን መጀመርታን። ንዓ እሞ ዝሓወይ ህድእ በል። ሓንሳብ እሞ ጽናሕ። እንተ ዝነግረካ ነይረ ጸገመይ፣ መስካሕካሕካ ነይርካ። በጃኻ ኢለካ፣ ትጋገ ኣለኻ። ሓጺር ስጉምቲ ትወስድ። ኣታ ተዛረብ እንዶ፣ ይሰምዓካ እኮ ኣለኹ። እዝኒ እኮ ኣለኒ። ሕራይ፣ ሕራይ፣ ደሓን፣ መጀመርታ ደሓን ሽመይ ከላለየካ ዋላ። ፋኑኤል እየ ዝበሃል። ቀልጥፍ እንዶ ግዳ ኣይተስሕለኒ፣ ክጸድፍ እየ። ሕራይ፣ ሕራይ፣ ዝሓወይ፣ ሓንሳብ ምጽናሕ። ኣቦይን ኣደይን ብንኣሽቱና ከለና፣ ካብዛ ዓለም ብሞት ገዲፎምና ተፈልዮም። ብዝኽትምና ኢና ዓቢና። ውይ፣ ዘኽታም ድያ? ዘኽታም እየ ዝሓወይ። ብድኽነት ዝኣክል ድብላዕ ስለ ዘይነበረና፣ ኣነን ንኣሽቱ ኣሕዋተይን ሰለስተ መዓልቲ ድብላዕ ስኢንና፣ ኣፍና ምስ ከፈትና ብጥሜት ምስ ተደርበና፣ ሕማቕ ዝረኣየ ጎረቤት እዩ ኣልዒሉ ሆስፒታል ኣብጺሕና። ሃ? ኣታ ብዙሕ ተጻሒፉ ዘይተነበበ እባ እዩ ዘሎ ኣብዛ ዓለም። እዉ። እሞ ብድሕሪኸ ሞይትና ጥራይ ከይትብለኒ። ኖ፣ ኖ፣ ብማዳ ኣይሞትናን። ብዝተገብረልና ሕክምናዊ ረድኤት ድሒንና ብህይወት ኣለና። ነሎ ከማን ኣብዚ ምሳኻ እንዶ። ዋ፣ ትሕሾ እባ። ዋ፣ እስከ ጽናሕ። እዋይ። ኣነ ኣብ ዘይርጋይ እንደ ኣትየ ነይረ እታ ዝዓርከይ። ቀዳምነት እዛ ጸርፊ ደኣ ንዓኻ እንድያ ትግባእ። ደሓን፣ ደሓን ዝሓወይ፣ ደሓን። ኣብቲ ላዕሊ ኸይድና ሻሂ ንስተ እሞ ንዓና ሻሂ እንዳስተና ንዕልል። እሞ ቢራ ከይርከቦም ዶ ኾን? ኣይሳእኒ፣ ደሓን፣ ደሓን። ብእውነት? እወ፣ ኣሎ፣ ኣሎ። በዚ፣ ናብዚ፣ በዚ፣ ሰብኣይ ኢኻ፣ ና። ና ሰብኣይ ኢኻ ብእውነት። እንታይ እያ ትብል ዘላ ሕጂ? ኣይሰምዓካን እየ ኢላትካ? ምስማዕ ደኣ ሰሚዓትኒ እንድያ እባ፣ ግን ክሳብ ሕጂ ንዓኣ ጥላሕ ዝብላ ወዲ ኣይረኸበትን። ካብዚኣ ምልእቲ ኤሪትራስ ንዓኣ ጥላሕ ዝብላ ወዲ ተባዕታይ ስኢና? ከመይ ከመይ እዩ? ከም ሎሚ እኳ ምልኩዓትን ለባማትን መንእሰያት ዘይተፈጥሩ። ኣረን ወደይ፣ ካልእ ደኣ በል ክሰምዓካ። ዋ፣ ካልእ እሞ እንታይ? ሓዘን እሞ፣ ናይ ሎሚ ውላድ ካብ ምስ ወላዲኡ ምስ መሓዝኡ እዩ ዝመክር። ወስ ዘበለትልካ ሓቂ እንተሎ ኣይትሕብኣለይ ዝወደይ ንገረኒ። ኣታ ኣባ ካባኻ ዝተሓብኤ የለን። ንምንታይ እሞ ክሓብኣልካ? ኣይፍለጥን። ኖ፣ ኖ፣ ኣባ ኣይትጠራጠር። ምዝራብ ዝዛረባ እየ። ግን እንታይ እያ ትብል ንሳ? ንሓዳር ትደልዮ ወዲ ርኢ ከተብሎ ከለኻ ኣብዛ ልብኻ እትው ክብለካ ኣለዎ እያ ትብል። በዚ እሞ እሰማማዕ እየ። ካብዚኦም ኩሎም መዓልታዊ ገዛና እንዳኳሕኩሑ ጓልኩም ደሊና ዝብሉሲ ዓቕሊ ልባ ዝኾነ ወዲ ተባዕታይ ስኢና? እሞ ካበየናይ ዓለም ደኣ እዮም ክመጽዋ ደልያ? ኦይ፣ ወረሳስ መልክዕን ቁመናን ኣይትገደስ፣ ምስትውዓላትካ ካብ ኣራግጻ እግሩ ይጀምር እያ ትብለኒ። ከመይ ከመይ? ከመይ እንተበልኩዋሲ፣ ናይ ሎሚ ዝበዝሑ ደቂ ተባዕትዮ ጸሓይ ዘየሕልፍ ሕብሪ ዝበዝሖ መነጸር ገይሮም እዮም ዝጓዓዙ። ኣስተውዕል ኢላትኒ። ሓቆም፣ ጠሊኖም ድዮም? ወይለይ፣ ከም በዓል ኣቦይ ደኣ ዓይኑ ብቆልዑ ተሸፊኑ ብንብዓት ከንቆርቁር ደልያቶ? ሰብ ብዘመን ኣምጽኦ እዩ ዝቕየር። ትበሃል ከምኡ ኣይኮነን ባባ። ከመይ ደኣ? በዚ ናይ ሎሚ ኣበሃህላሲ፣ እቲ ዓይኒ ከም ልቢ፣ እቲ ሕብርታት ዝበዝሖ መነጸር ከኣ ውሽጥኻ ዝሽፍን ጸሊም ጉልባብ ማለታ እዩ። ኣረን ወደይ፣ ነዛ ሓፍትኻ ትምርዓዋ ትሓስብ ኣለኻ ዲኻ? ዋ፣ ባባ፣ ንሓፍተይ ክምርዓዋ? ከመይ ዲኻ ሓሲብካኒ? እንታይ ፈሊጠ? ክንዚ ዝኣክል መከላኸሊ ዘረባ ደኣ እንታይ ኣምጽኦ? መከላኸሊ ኣይኮነን። ቃላት ኣፋን ጠባያን እየ ዘረድኣካ ዘለኹ። መቸምስ ኣሮን ወደይ፣ ንስኻ ውላደይን ወራስየይን ኢኻ። ካባኻ ዝሓብኦ ምስጢርካ ወላ ሓደ የለን። ሕድሪ ሓወይ ተሰኪመ ከም ዘለኹ ግን ካብ ንእስነትካ ኣትሒዝካ ንስኻ ትፈልጥ ኢኻ። እፈልጥ ኣታ ኣባ፣ ጭንቀትካ ስለ ዘተሓሳስበኒ እኮ እየ። ንስኻ ትሕጎሰሉ፣ ቤት ሓፍተይ ከኣ ትቐስነሉ ነገር ካብ ምግባር ድሕር ዘይበልኩ። ብራቮ ዝወደይ። ካብ ኩሉ ተስፋይ ሓወይ መዓልታዊ እናመጸ እዩ ድቃስ ዝኸልኣኒ ዘሎ። ዋእ፣ ባባ ተስፋይ ደኣ ሞይቶም ዘይኮኑ? ብሕልሚ እሞ መዓስ ተፈልዩና? ሓቁ እዩ። ሕድሪ ጓል ድማ ኸኣ ከቢድ እዩ። እሞ ኸኣ ከምዛ ሉል ዝኾነት ሓፍትኻ። ደሓን ባባ፣ ንስኻ ኣይትጨነቕ። ኣነ ኸይደ ሓደ ሰብ ርኸበኒ ዝበለኒ ሎሚ የስጠለይ ከኣ ክኸውን። እንታይ ገባራይ እዩ? እዋእ፣ ኩሉ ዝፈልጥ እዮም ዝብልዎ። ኣረን ወደይ፣ ኣብዚ ናይ ሓበሻ ወዲ ሓበሻ ፈላጥ ዲኻ ክትወስዳ? ኣይኮንኩን። ብዛዕባ ሓደ በዓል ጸጋ ዝኾነ ዓርኩ እምበር ቁሩብ ወስ ኣቢለይ ነይሩ። እሞኸ ጓል ደልየ ድዩ ዝብለካ ዘሎ? እዋእ፣ እቲ ዘረባ እኮ ኣይወዳእናዮን፣ ግን ከምኡ ዓይነት እዩ ዝኸውን። ሃየ በል ኣረን ወደይ፣ ናብ ከምኦም ዝኣመሰሉ ደኣ ኣጸግዓ እያ። ጽባሕ ንግሆ ንዓኻ ጽላል ክትኾነካ እያ። እወ፣ ብዓቢኡ ኸኣ ሕድርና ንፍጽም። እወ፣ ሕድርና ንፍጽም ዝወደይ። ብሩኽ መዓልቲ። ሕራይ ዝወደይ፣ ሕራይ። ሎማዓንቲ ካብ ጥፍኣት ኢኻ ኣድሒንካኒ። መን መን መልኣኽ እዮም ድብሉኻ ወደይ ንዓኻ? ምትሕግጋዝ ባህልና እንድዩ ዝዓርከይ። ኣጆኻ ዓቢ ነገር ኣይኮነን። ሎሚ ንተሓጋገዝ፣ ጽባሕ ኣዕሩኽ ንኸውን። ከምኡ እንዳልካ እንድዩ ህይወት። መን እሞ ሽመይ ኢልካኒ? ፋኒኤል። ሕጂ እንታይ መሲልካ ቅዱስ ፋኒኤል? ንዓባ እቲ ቅዱስ ዋና ኣለዎ። ኣነ ፋኒኤል ጥራሕ። ኢኻ ኣለኻ ፋኒኤል። መስተ ድሕሪ ተሰትየ ግን ሰብ ስለ ዝርስዕ ኣብ መንገዲ ረጊጽኒ ሓሊፉ ኢልካ ከይትቕየመኒ ኢኻ ፋኒኤል ሓወይ። ደሓን ጸገም የለን፣ ጸገም የለን ደሓን። ኣነ ባዕለይ ጠጠው ኣቢለ ሰላም ዘይብለካ። ደሓር ከኣ ትገድፎ ትኸውን እባ። ቀስ ብቐስ፣ ቀስ ብቐስ ኣጓዲልካ ኣብ ንቡር ህይወትካ ከም ኩሉ ሰብ ትምለስ ትኸውን። ከመይ ጌርካ ግደፍ እዚ፣ ከመይ ጌርካ ግደፍ እዚ። ስምዓኒ ዶ ባ ክሓተካ። ሕጂ ክትጸድፍ ኢልካ ዲኻ መጺኻ ኔርካ? ኣይኮንኩን። ኣነ ነዚ ጽሩይ ንፋስ ከስተማቕር፣ ምስዚ ትርእዮ ዘለኻ ጽቡቕ ባህርያዊ ተፈጥሮ ክዘናጋዕ፣ ኣእምሮይ ከሐድስ ኢለ እየ መጺአ። ቀጻሊ ኢኻ ትመጽእ ኩሉ ግዜ ናብዚ። ንሕና እኳ ኢና ተፈጥሮና ዘይነስተማቕር እምበር፣ ጥልያን ሰንበት ሰንበት ምስ ደቆም ዝብላዕ ሒዞም፣ ነዚ ሓድሽ ንፋስ ከስተማቕሩ ኣብዚ እዮም ዝውዕሉ ነይሮም። ሶፒ ሶፒ ኢለ ኣስመራ ይብሉ ነይሮም። እንታይ ማለት እዩ ሶፒ ዴል ኣስመራ? ንፋስ ኣስመራ ብዘይ መርፍእ ዝሓዊ መድሃኒት እዩ ማለት እዩ። ስማዕ እስከ ሰተ። ሕጂ ካብ ኣስመራስ ክትጸድፍ ኢልካ ዝኹሉ መንገዲ መጺኻ? መን ኢሉ? ኣወይና ክጸድፍ? ዋ፣ ኣባ፣ እንታይ ጸገም ኣለኒ ኣነ ሰተ ኣነ ዝጸድፍ? ቢራ ሓወይ ከ ምስ መን ክጎርፎ እየ ዝጸድፍ? ዋ፣ ንፋስ ክወስድ ኢለ እየ መጺአ፣ ንእግሪ መገዲ። ምሽ ካብ እታ ጸድፋ ቅልቅል ኢለ ረእዮ። ኦ፣ መጺኻ? ቅዱስ ፋኑኤል መጺኻ ድሒንካ እንታይ? ኣታ ዓይኒ ቀላይ ጓለይ። ማማይ። ሕድረይ ከየፈጽም እምበር ኣቢኽኒ። ዋ፣ ኣቲ ማማ ዘይኣበኹኺ? ኣቢኽኒ እምበር። ኣይኣበኹኽን። ዘይትምርዓዊ ደኣ ኣነ ክሕጎስ። ዘይትወልዲ ደኣ ውላድኪ ክሓቁፍ። ከምኡ እንተ ትገብሪ ኔርኪ እኮ ዘይወለድኩ እውን ኣይምበልኩን። ንስኺ ግና ዒራ ዘየዴኺ ኮይነ ንዒቕክኒ። ውይ። ዕጭ ሓንፊፍኪ። ኣቲ ማማ ከምኡ ኣይትበሊ። ዋ ንስኹም ንዓይ ወለደይ እንዲኹም። ወለደይ ወሊዶሙኒ እምበር እንታይ ዶ ገይሮምለይ እዮም? ዘምሃርኩምኒ፣ ዘዕበኹምኒ፣ ኩሉ ነገር ዝገበርኩምለይ እኮ ንስኻትኩም ኢኹም ኣቲ ማማ፣ ከምኡ ኣይትበሊ። ኣልግሲ። ቀሻሽት፣ ቀሻሽት፣ ቀሻሽት። እቲ ዓይኒ ቀላይ ጓለይ። ዓለም እያ ኣርኪባቶም እምበሪ ብህይወት ክነብር ክሕጎስ ዘይደሊ ሰብ ኣሎ ድዩ? እሱ ደኣ ጽቡቕ ኣለኺ። ግን ማማየ፣ ንስኺ ንዓይ ፍልይቲ ወላዲት ኢኺ። ዝኽትምናኻ ይስምዓኒ። ኣብ ሕቑፎኺ ኣማሚቕኪ ዘዕበኽኒ ወላዲት እኮ ኢኺ። ሕጂ ኸኣ ንስኺ ዝበልክዮ ኩሉ ነገር ክሕጉሰኪ እየ። ኣሰይ፣ ኣሰይ እዛ ጓለይ ብርኽቲ። ዝኣኸለት ጓልካ ንዝብኢ ሃባ እንዲ ደኣ እሞ። ዋ፣ እሞ እቲ ማማ ንስኺ ከጨኪንኪ ንዝብኢ ክትብኒ? ዋይ፣ ኣንቲ ዓይኒ ቀላይ ጓለይ። ንመውስቦ ሃባ ኣይትኽልኣያ ማለት እንዳኣለ። ከምኡ ማለት ድዩ? እወ፣ እዞም ኩሎም ዓጽምና ደልዮም ዝመላለሱ ዘለዉ ጉባዝ ደኣ እሞ እንታይ ደልዮም ኢልኪ ትሓስቢ? ምዃን ሓቅኺ እዩ ማማየ። ዝብእን ናይ ሎሚ ወዳትን ሓደ እዮም ኮይኖም ዘለዉ። ዓጽምኻ ይገድፉ፣ ስጋኻ ይገድፉ፣ ምንጭጭት እዮም ዘብሉኻ። ኣቲ ግደፊ፣ ግደፊ። ሰብ ሓስብ፣ ኣምላኽ ፍጽም እዩ እዛ ጓለይ። ግደፊ፣ ግደፊ ንዕቀት ኣይተሕድሪ እዛ ጓለይ ብርኽቲ። ኣቲ ማማ እንታይ ክኾን ክደጋግምዮ ዘለኺ? ኢሂ ጸሊእኽኒ ዲኺ? ክኸደልኪ ደሊኺ? ውይ፣ ዓይኒ ቀላይ ጓለይ፣ ጸላኢኺ ጸላእ እንታይ ጌርክኒ? እሞ በቃ፣ ግዜን ሰብን ክመርጽ ከኣ ንዓይ ዕድል ሃብኒ ማማ፣ በጃኺ ተጨንቕኒ። ዋ፣ ሕራይ በለይ ትጨነቕ፣ ዝበልክዮ ይኹን እዛ ጓለይ። እዋይ፣ ኣንታ ኣቦይ መዓረይ። ወደይን ጓል ሓሙተይን ኣብ ሓደ ገዛ ኮፍ ኢሎምሲ ጉድ ደኣ ከይገብሩ? ይኽደነኒ፣ ይኽደነኒ መድሂን ኣለም ኣቦይ። ዋይ፣ እንታይ ኮይነ ኢኻ ሕማቕ ዝዘርእ? ኢታ ምኩሕ በላዕቲ ዓዋ ጥራም ዓኮሩ መፂኡ ድኹነቱ ዝረስዐ ዓሻ ሃፍታም። ኣለኻ ኣብዛ ዓለም ብህይወትካ ኣይሞትካን? እንታይ ምስ ኮንኩ እየ ዝሞት? እንድዒ ብቐዳማይሲ ሓደ በዓል ብሽግለታ ንሰተ ዝግልል ኣቢልዎ ኸይዱ፣ ምሽኪናይ ሰተ ኸኣ ኣብታ ምድሪ ስጥሕ ኢሉ ዓይኑ ቀባሕባሕ ኣብል ነይሩ። እንድዒ ዝሓድር እኳ ኣይመስልን እዩ ክብል ሰሚዐ እየ። ንመን ክጥዕሞ? ንበዓል ንዓኹም ኣይመውትን እየ። ኣዛ ብጽርግያ ተመኒኩምስ ብማርሻ ቤት ኸኣ ትጻቡኡና ኣለኹም። ወይ፣ ወይ። ችት! እስኻ ደኣ ንባዕልኻ ብመስተ ልብኻ ጠፊእካ ደሎ ማርሻ ቤትን ጽርግያን ኣበይ ክትፈላልዮ? ብቐዳማይ ዘይኮንካን ጽርግያ መሲልካ ኣፋኛ ኣቲኻ እግርኻ ክርትም ኢልካ ተሰይርካ ዝነበርካ። ኣነ እንተሰተኹ ብገንዘብ እየ። ጽፉፍ እየ፣ ጽፉፍ። ወይለኻ ደኣ ንስኻ ሓራም ዘይትፈልጥ ሓጢኣተኛ፣ ሓጢኣተኛ ኢኻ። መቸም ጅባኻ ክትጎድለካ ኮላ ኢኻ ኣብዚ ገዛይ መጺኻ ሕርቃንካ ትፋኾስ። ሰቲ ሓተላ፣ ካብ ቁጽሪ ዓለም ዝጠፍአ ኣንጭዋ። ኣዛ ሓቆም እዮም ኣዛ ዓሻሲ ገንዘቡ እዩ ለባም ዘምስሎ ክብሉ። ኣንሳ ኣውሪልካ ርእስኻ እኮ ወላ ሓንቲ ዘይብልካ ክልውልው ትብል ልክዕ ከም ታኒካ። ሃብቲ ስኢንካዮ እምበር ጸሊእኻዮ ዶ እታ ሰቲ ሓወይ? ግን ኣይትረኽቦን ኢኻ እስኻ ኣኺልካ እዩ። እንታይ ክዓብሰለይ? ገንዘበይ ድሩት፣ ሓሳበይ ድሩት፣ ሰላመይ ሰፊሕ። ከማኻ ብሓጢኣት ዘይተጠቓለልኩ ደሊኻ? ናይ ቢራ ደሊኻ ዲኻ ልማኖ ስኩፋት ኮንካ ትልምን ዘለኻ? ይርዳእኻ፣ ይርዳእኻ፣ ኣይህበካን እየ። ይርዳእኻ። ሕለፍ፣ ንባዕልኻ ይርዳእኻ። እስኻ ዝኸፈልካዮ መስተ ኸኣ ኣይሰትን እየ ኣነ። ኣነ ሰቲ ኣነ። ኣነ እውን ስሚ እንተዘይኮይኑ ቢራ ንዓኻ ንሰቲ ኣየስትየካን እየ። ጽሉል። ቅድመይ ስሚ ክትሰቲ ኢኻ ንስኻ። ኣታ መንደፍ ክፉእ ግብሪ። ጨካን ርጉም። እታ ስኮባ ደሓን ነፊግካያ። ጽንሓኒ በል። ጽንሓኒ። ደሓን፣ ደሓን፣ ከርእየካ ኣነ ሰቲ ኣነ። እንታይ፣ ኪድ፣ ንመን ግዛ? ዋይ፣ ጽበየካ ኣነ ኣብቲ ደገ። ደሓን፣ ኣበይ እሞ፣ ንዓና ኣለይ ነገራት ዘለና መዓት ኣስመራ እሞ። ጽናሕ እባ፣ ኣብኣ ደኣ ዘይትጸንሕ። ከቑርሰካ እንድየ ሓሲበ ነይረ። ጽብቕቲ ቁርሲ ነይራ ሎም መዓልቲ። ሓሲባትልካ እባ ነይራ ሎም መዓልቲ። ጽናሕ ጥራሕ። ማሙሽ ሓወይ፣ ሕጂ ኸ ፋታ ዲና ክንምሳሕ? ትማሊ ፓስታ፣ ሎሚ ፋታ፣ ጽባሕ ድማ ፍሉጥ እዩ ፓስታ። ኣንታ እዚ ከዓ መን እሞ ክስንክተልና? ፋና ሓወይ እኮ ወላ ኣብ ባዴላ ጌርካ ጣይታ ዘይትፍትን፣ ቀሊል እኳ። ኣንታ እዚ ከዓ እንታይ ድዩ ዘሎ ጸገም መሲልካ? ምስንካት ኣይኮነን እኳ ጸገም፣ ምልዋስ እዩ ምልዋስ። ኣሃ፣ ከምኡ ድዩ? እሞ ብፋታን ብፓስታን ምንባር እዩ እምበር። እንታይ ደኣ? ደሓን ምልማድ ኩሉ ክንላመዶ ኢና በብግዚኡ። ገዓት ከዓ ክንገብር ኢና ንለውጢ። ትፈቱ እንዲኻ ንስኻ ገዓት? እወ፣ ፈትዋ። ንስኻ ምሽ ገዓት ትፈቱ ኢኻ? ኣነ ከዓ ገዓት ትፈቱ እየ። ስለዚ ገዓት ንበልዕ። ስለዚ እንታይ እንታይ ኣለና? ፋታ ንኽእል ኢና፣ ፓስታ ንኽእል ኢና፣ ገዓት ከዓ ንኽእል ኢና። ሕጂ ንጅምራ ኢና ክንሰርሓ ኣብዛ ገዛና። ጣይታ ምስንካት ክንላመድ ኢና፣ ምልዋስ ገለ ኩሉ። ጽብሕና ንገብር ንቀያየር፣ ኩሉ ክኢልና። ቤላ፣ ቤላ፣ ጽቡቕ። ሕጂ ግን እንታይ ግበር መስለካ? ንዓሞ ኣብታ ላዕሊ ሱፐርማርኬት ትፈልጣ እንዲኻ፣ እታ ገፋሕ ገዛ። ኣብ ኣንዳ ጎይኻ ኬድካ ሰለስተ ጣይታ ሃብኒ ትብላ ሕራይ። ዋ! ኣንታ ማሙሽ ሓወይ ኣብኡ ደኣ ከብር መዓትኒ። ብቐዳማይ ሓቲተየስ ንሓንቲ ጣይታሲ 25 ናቕፋ ኢላትኒ። እሞ ኸኣ እቲ ጣይታ ሳክት በቃ ፊል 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 ዝብል በቃ መሽረፈት ኮይኑ ይስማዓካ። ኣንታ ክንደይ ትዛረብ ኮንካ ንስኻ? ትምህርቲ ደይኮንካ ንሰደካ ዘለና? እንታይ ደኣ ክትመሃር ደኣ ዘረባ? ና ጥራሕ ሳውዲ፣ ኣነ ክላ ከይደሓን። ክልተ ክልቴኹም ሓንሳብ። ግን ስምዑ፣ ኣብኣ ንኹስቶ ረኺብናዮ፣ ሰላም ክንብሎ፣ ኩዕሶ ጸዋት ነይሩ ወይ ገለ ከይትብሉ። ዳጉ ኢኹም ትኸዱ፣ ተጠንቂቕኩም፣ ኣብኣ በጺሕኩም፣ ተንጀራኹም ገዚእኩም፣ ብጉያ ቀልጢፍኩም ትምለሱ። ሕራይ ዶ? ጠጠው ዝበሃል ነገር ከይሰምዕ። ከማይ የላ። ሕራይ? እዋይ ወጊሑ፣ ኣታ ወጊሑ። እዋይ፣ ኣቲ በይ ሓዲሩ፣ ኣቲ በይ ምስ በይ ሓዲሩ እዩ ክበሃል። ኣታ ኣምላኽ። እዋይ፣ ኣበይ ኣትዩ ይበሃል? ወጊሑ እኮ። ኣታ ሚኒ ኣለማቱ፣ ባዕልኻ ሓልወለይ፣ ባዕልኻ ብልቡ ምለሶ። ባዙካ፣ ኣነ መጸለኺ። ኣታ ፋኒኤል ወደይ፣ ኣታ ፋኒኤል ወደይ፣ ወጊሑ እምበር ኣበይ ኢኻ ሓዲርካ? ባዙካ ሽኮር። ኣታ ፋኒኤል ወደይ፣ እንታይ ገይረካ? ብትኽ ተብለኒ። ኣታ ከምኣ ድያ ትግብኣኒ ንዓይ ነዞም ኣሕዋትካ ደይትርኢ ነዞም ህፃውንቲ ኣሕዋትካ? ሽሮ ሸቂጠ እንዳዓበኹኹምስ ተራእዩካ ድዩ? ተራእዩካ ድዩ? ኣታ፣ ኣታ። ተማሂርካ ክንዲ ቁም ነገር ትገብር። እናተጸበኹኻስ ከምዚ ጌርካ። ሰኺርካ ኸዓ ከምዚ ሙሉእ ለይቲ ዓጊልካ ክትመጸኒ። ኖርማል እየ ዘሎ። እታ ሃገር ኣሸጊርካ ሃገር ዶ? በስመ ኣብ መንፈስ ቅዱስ፣ ዜሮ ዘይብለይ ምላሹ። ኣታ ተራእዩ መን ደኣ ከምዚ ገይሩ ተጻዊቱልካ ኣብቲ ገጽካ? ኣታ መን እዩ ከምዚ ገይሩ ሃሪሙካ? ኣታ መን እዩ ከምዚ ገይሩ ሃሪሙካ? እውይ ኣነ። እዚ ተምሳሌት እኮ ኣገዳሲ ኣካይዳ ህይወት። ስለዚ ኣዘንጊዖም ደሪቦም ንዓይ። ኣነ ግን ማራ ሰብኣይ፣ ማራ ሰብኣይ። ጽባሕ ክንዲ 10 ዕጽፊ ገይረ ድርቦም እየ። እዋእ! ሕጅስ ከኣ ሰባት ክትሃርመለይ፣ ክሃርመልኪ እየ ትብለኒ ኣለኻ? ከይትትንክፈለይ፣ ኣብ ደይ ዕደ ቢደይ መክተትወኒ፣ ግደፍ። ግደፍ፣ ግደፍ ፋኒኤል። ኣታ ቁሩብ ትድንግጸለይ፣ ኣዴኻ ወላዲትካ ደይኮንኩን። ድማ ከኣ ሰብ ሃሪምካ ክትመጽእ፣ ግደፍ። ኣታ ደይ ትድንግጸለይ፣ እንታይ በዲለካ? ድንግጸልክ እንደ ምሽ ኣነ። ባዙ። ኣኮ። ኣያ ድንግጸልክ። ኦይ፣ ኣንተ ትድንግጸለይ ደኣ ተንብዐኒ ኣለኻ። ኣቦኻ ጠላዕ ወዲ ጠላዕ ክጻወት ናይ ኢደይ ናይ እግረይ ንግፍግፍ ኣቢሉ ከይረሓወኒ ሞይቱስ። እስኻ ኸኣ፣ እስኻ ኸኣ። ኣንተ፣ ኣንተ ፋኒኤል፣ ኣንተ ቁሩብ። ኣቲ ማሚ፣ ማሚ። ማማ። ኖርማል ማሺ። ኣነ ዓለይ ኣለኹ ኢልኩም ኩሉ ነገር ክኽእል። ይበኪ እምበር ከኣላ እንታይ ዓቕሚ ኣለኒ? ንሳ ድያ ሓይለይ? መን ደኣ ክረድኣኒ? መን ደሎኒ? ኣነ መን ኣለና? ኣነ መን ደኣ ክረድኣኒ? ኣነ ኣለኹ፣ ኣነ ኣለኹ፣ ጆኺ። ኣበይ ኮንካ? ኣበይ ኮንካ? እታ ጽባሕ ንግሆ ምስ ሞትኩ? ኣታ፣ ኣታ ጽባሕ ንግሆ፣ ኣታ እዞም ደቀይስ፣ ኣታ ክዝኽትሙ ድዮም? ወይ ኣታ ኣምላኽ፣ ወይ ኣነ እዞም ደቀይ መሻኪን፣ ወይ ኣነ ኣታ ክዝኽትሙ ድዮም እዞም ደቀይ? ኣታ እዞም ህጻውንቲ ኣሕዋትካ የደንግጹኻን ኣታ። ኣትማ ኣይትሞትን ኢኺ፣ ክትህልዊ ኢኺ ብለኩም ሸኻላ ኣነ ኣይትኣምና። ኣነ እኮ ባዕለይ ከምኡ ዘብለኒ ትፈልጠኒ። ናይ ናተይ ሞት ከኣ ደንጊጽካለይ። እረ ነዛ ነብስኻ ፍርሓላ። ኣብ ቅድመይ ወርገይ ክፉእ ከይርኢ ንዓይ የቐድመኒ። ነዛ ነብስኻ ፍርሓላ። ኣስኸድካ ከለኻ ፈጋዕ ይብሉኻ ኣታ። መን? ኣታ። እውይ ኣነ። ንዓይ ፈጋዕ ኣማ ሰብኣይ ደ መን ንዓይ ፈጋዕ ክብለኒ? ኣነ ፈጋዕ ኣብሎ ንዑ ተገብጢላ። ንስኻ መዓስ ኮይንካ? ንስኻ መዓስ ኮይንካ ዝወደይ? ዘይትዕድለ እዩ። ትዕድለይ እምበር ምሳቱኻ ደኣ ካልእ እኮ እዮም ዝገብሩ ዘለዉ። እወ። እ? መን ንሳቶ እያ? ኣይ እዚኦም ኣብዚ ዶና ከፋኑ ኣብ ፈቐዶ ኣንጎሎ ደምሲ ዘሎ ሃዋል ደፋኑ ናይ እዚኦም ኣንስቲ እዮም ትፈልጥ፣ እ? ኣነ ሰባት። ማለት እዚኦም ሸውት ኮይኖም ንዓይ ኣነ ምስኦም ሰባት ደማሙ፣ ኣይ ደማሙ ዳለም እዚኦም ዳ ንዓይ። ሕራይ ጽባሕ ንግሆ ተኺኢልካ እያ፣ ሕራይ፣ ሕራይ፣ ሕራይ ዝወደይ። እንታይ ኣለካ? ብላዕ። ብላዕ፣ እንጀራ ኣለካ፣ ብላዕ። ባጂለ ማዙ። ብላዕ። ረጋጊ ሸቢዐ ቤላ ገይረ፣ በጃጅ ኢለ ገለ ምንታት ገለ እየ ዘሎ። ሕጂ ዘድልየኒ ዘላ፣ ንስኺ መጀመርታ ኣይትብከዪ፣ ማዙካ ሽኮር። ኣንታ ወደይ ቀስ በል ግደፍ፣ ኣንታ ወደይ ግደፍ፣ ኣንታ ተስእ ግደፍ፣ ንዓ ቀስ በል፣ ቀስ ክበል ከይትስበር። ኣንታ ኣምላኸይ፣ ወይ ኣንታ ኣምላኸይ፣ ነዚ ክተርእየኒ ኢልካ ጽኒሕካኒ። ወይ። ማሽ፣ ማሽ። ወይ ኣነ። በቃ። ኣንታ ንዓ ስለዚ ጌርካ ተዓረድ ዒካ ደቅስ። ወይ፣ ወይ ጉድ። ኣታ ፈጣሪ ኩሉ ዓለም። ካብዚ ኩሉ ዓለም ዶ ሓጢኣተይ ገዲዱ? ቀደምስ ሓዳግ ኢኻ ኔርካ። እዋይ፣ በል እስከ ደሓን ፍቓድካ ይኹን። ኣበይ እሞ ሕጂ ተዝኾነ ኣሎ? ቢኒ፣ ቢኒ፣ ቢኒ። ኣቱም በስመ ኣብ በሉ፣ በስመ ኣብ በሉ፣ እንታይ ኢኹም ኮንኩም? በስመ ኣብ በሉ፣ በስመ ኣብ መንፈስ ቅዱስ በሉ። እንኩ በል። እንኩ መዝግብ ናይ ስተይ። በስመ ኣብ በሉ፣ መንፈስ ቅዱስ። በስመ ኣብ በሉ፣ በስመ ኣብ በሉ፣ በስመ ኣብ በሉ፣ በስመ ኣብ ወወልድ ወመንፈስ ቅዱስ በሉ። እንኩ በል፣ እንኩ ኣውርድሉ፣ ኣውርድሉ፣ ኣውርድሉ። ዋይ፣ በስመ ኣብ ወወልድ ወመንፈስ ቅዱስ እስከ በሉ፣ ጥዑይ ጌርኩም ጸሎት ግበሩ። እቲ ዳዊትኩም ድገሞ። እንታይ እዩ ወሪድኩም? ተስፋይ መጺኡ፣ ተስፋይ። ወሪድዎም ተስፋይ። ኣብ መደቀሲኦም ደቂሶም ዘለዉ። በስመ ኣብ ወወልድ ወመንፈስ ቅዱስ በሉ። እቲ ክትድቅሱ ከለኹም ዳዊትኩም ደጊምኩም ደቅሱ። ደቅሱ እስከ፣ ደቅሱ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። እንታይ እዮም ዝኾኑ ዘለዉ እዞም ሰብኣይ? ኡፍ፣ ክንደይ ከልበይ መለቕኩ። ይጥዓዩ። ማይጨሎት ደኣ ወስዶ። ዓይኒ እንታይ ድራራ ክበሃል ከሎ ንጽባቐ ጓል ኣንስተይቲ ወይ ወዲ ተባዕታይ ጥረ ዝተሓዝአ ይመስለኒ ነይሩ። ለካ እንነብረሉ ገዛ እንተጸርዩ ተጸባቢቑ እውን ሰላም። ዓይኒ፣ መርሓባ። ከመይ ዋዒልካ? ሚልክያስ ደልየ ነይረ። ሚልክያስ ኣነ እንድየ። ኮፍ በል። ብቴሌፎን ረኺበዮ ዝጸናሕኩ ሰብ ንስኻ ኢኻ? ያ፣ ኢትስ ሚ። ደዊልካለይ ጸኒሕካ እንዲኻ። ኣሮን ኢኻ ሓቀይ? እወ፣ ጽቡቕ ኣለኻ። ግንሲ። ዋእ፣ እንታይ ኾንካ ደኣ ሰጋእ ሰጋእ ኢልካ? ከም ተጸበኹ ኣይጸናሕካን። ከመይ ከመይ? ማዕጒረካ፣ ረጒደካ፣ ቀጢነካ፣ ጸቢቐካ፣ ከመይ ድዮም ሓቢሮምኻ? ዘይኮነ፣ ሽምካን ገጽካን እምበር በበይኑ ኮይኑኒ። ብዛዕባኣ ዲኻ? እሳስ ሓቅኻ ኢኻ፣ ንብዙሓት ሰባት እያ ተደናግር። መጠመቒየይ እኳ ተስፋሚካኤል እዩ ነይሩ። ኣብኡ ምጻእ። ብድሕሪኡ ኣብ ሃገረ ሱዳን ምስ ከድኩ፣ ቁሩብ እታ ሽመይሲ ንፓስፖርቲ መጽሓፊ ከይትነውሓኒ ኢለ ብሚልክያስ ኣሕጺረያ። ብኣኻ ትቕጽል ኣላ። እሞ ኣይተጋገኹን። ሽም ኢኻ እምበር ገጽሲ ቀይርካን። ኣተሓሳስባ እምበር ሽም ድቕየር ኮይኑ፣ መምስ ዝመጸ ጀነሬሽን ከኣ ሽምካ እናቐያየርካ ምምስሳል እዩ። እምባእ፣ ሕጂ ኸ እንታይ ክትበሃል ትሓስብ ኣለኻ? ሕጂሲ ንኦሪትን ንሓድሽን ጽቡቕ ጌራ ትጠምር ሽም ሒዘ ኣለኹ፣ ብኣኣ ልመዳ። ኖ፣ ኖ፣ ሕጂ ኸኣ እምበር ከምዚ ዘመን ኣምጽኦሲ ክርስትያኖ ሮናልዶ ገለ ኾን እምበር። ኣታ ወዲ፣ ኣታ ክንደይ ትዛረብ ኢኻ ንስኻ? ነዚ ዘረባስ ቆንቁኝ ተውጽኣሉ። እዋእ፣ ምስ ዕድሜኻ ዘይከይድ ሽም ዝሓዝካ መንእሰይ እባ ግርም ንስኻ። ኣይከማኻን ሚልክያስ ሮናልዶ። በል ግዳ ንዕላል ኢልካ ዝወፈርካ ሰዓታት ምዕራብ ዝኣበየካ ኢኻ ትመስል። ሓዳርና ከይትረስዓና እሞ ናብ መምጽኢኻ ኺድ። ኦኬ ሕራይ፣ ብፈተውትኻ እየ ተሓቢረ መጽየ ብዛዕባ ሓፍተይ። ጽቡቕ ጽቡቕ። እሞ ንውሽጢ ክንኣቱ ኢና። ሕራይ። ንዕስከ እቲ ቆልዓ፣ ንዕስከ ሓዝለይ ሓንሳእ እዚ። ውሽጢ ክንኣቱ። ሕራይ። ኣለኺ ዶ? ኣለኹ። ደሓን ዶ ኾንኩም? እንታይ ዶ ኮይነ? እንድዒ፣ እንታይ እሞ ፈሊጠልኩም? ሙሉእ ለይቲ ክትብህርሩ ሓዲርኩም። ማይ ምስ ኣስተኹኹም እኳ ትሕሹ፣ ቁሩብ ደቂስኩም ኣዕሪፍኩም። እንታይ እሞ ገብረልክንኺ? ተስፋይ ሓወይ ከምዛ ምሳይ ዘሎ ኮይና ዝሰማዓኒ እንድየ ዝስንብድ። ብነብስኹም ደኣ ኣብ ኣእምሮኹም ኣእቲኹሞ እምበሪ፣ ተስፋይሲ ቀደም እዮም ዓዲ ዝግሄሮም ከይዶም። ንዓይ እንድዩ እሞ ድቃስ ዝኸልኣኒ ዘሎ። በጃኻ በየነ ሓወይ፣ እዛ ጓለይ ዘኽታም እያ፣ ንስኻ ኻ ተኣልያ። ከይትጋገ ረኣያ ዝብለኒ ዘሎ ኮይና ዝሰማዓኒ። እሞ ንሳ ኣይፈተወትን። ለይትን መዓልትን ካብ ምዝራብ ኣየዕረፍናን። ውላድካ እንተሰማዓካ እኮ እዩ። ኣንቲ መብራት፣ ገለ ዘይፈለጥናዮ ዓርኪ ወይ ሕጹ ደኣ ከይህልዋ? ንሱሲ ቁም ነገር እዩ። እቲ ግዜ እንዳጠፍኣ ኮላስ እንታይ እያ ትጽበ ዘላ ንዓይ ገሪምኒ እዩ ዘሎ። እንተ ተዛረብናያ ኸኣ ብጭቕ ኢላ ኣይትምልስን እያ። ንሳሲ መመኽነይታ ትምህርቲ ክውስኽ እያ ትብል ዘላ ጓለይ። እንታይ ክኾና? እዚ መህደሚ እዩ። ገለ ዘይፈለጥናዮ ዝተሰወረና ነገር ኣሎ። ሓቅኺ ኣለኺ መብራት። ከይንቋየቋ ጓል ምዉት ሓወይ ኮይና ፈሪሕናያ። ትም ከይንብል ከኣ ትም ኮይና። ተመሪዓ ንብረት ኣቦኣ እንተትቕበለኒ ከኣ ምፈኾሰኒ። ኣይተዓደልኩን። ሕጂሲ ሃየ ደኣ በላዒ ድሎ ኢላ። ጓል ቅብጥር ኣብ ዘይደለናዮ ከይትነጥር ከይከውን። መብራት፣ በሊ እቲ ቁርሲ በሊ ቀልጥፍኒ እሞ ክወጽእ እየ። ሕራይ፣ ሰሪሐ ኣለኹ እኮ። ክበኩም ሕራይ። ኣምጻልኩም። ኣብኡ ተቐረቡ። ሓቅኻ ኢኻ። ኣሸጋሪ እዩ። ብፍላይ ኣብዚ ሰዓት እዚ። እወ፣ እዚ ክብለካ ከለኹ ግን፣ ወላ 1000 ግዜ ዘኽታም ትኹን፣ ዘየዘኽትም ብሩኽ ሓወቦ ኣለዋ። ዕድለኛ ናይ ብሓቂ። በል ዝረኣዮ። ከመይ ዝበለ ሃፍታም ዲታ በዓል ጸጋይ። በጀካ ናብ ስርሑ ናብ ካልእ ዘየቃውምት ብሩኽ ሰብ። ንሓንቲ ጓል ምስ ተመርዓዋ ኩነታት ርእይ ኣቢላ ኣብዛ ኢደ እያ ክትሓርእ ደልያ። ሕጽነቶም ውድእ ምስ ኣበሉ፣ እሞ ኣነ ንዱባይ ክኸይድ ደልየስ ገንዘብ ሃበኒ ትብሎ። እሱ ኸኣ ምስኪን ወዲ እዝግሄር ከምዚ ኸማይ ስለ ዝኾነ 200,000 ናቕፋ ቅልጥ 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 ኣቢሉ ህብ። ሓፍትና ድማ ብኡ ኣቢላ ጸርግፍ። እዋእ፣ ኣይወለደን? ኣብ ምውላድ ዘይበጽሖ። እዋእ፣ እሞ እንታይ ደኣ እዩ ጸገሙ? እዚ ኩሉ ሃብቲ ከለዎ ጠንጢናቶ ዝኸደት። እሳስ እዝግሄር ዋና። ሰብ ብዙሕ እዩ ዝዛረብ። እዚ ወዲ ግን ልዕሊ እሙናት እሙን እዩ። ኦይ፣ ሰብ ዶ ከይፈለጠ ዛረብ ኢልካ ኢኻ? ንቐጽል ግዳ። እዚ ኸ ታይ እዩ? እዚ እሞ ኢድካ ኣብ ኣፉ የእቲኻሉ ዘይናኸስ ምስኪን፣ ምስኪን፣ ምስኪን ወዲ እዝግሄር። እንተኾነ ንሓዳር ዝሓተታ ጓል ኣንስተይቲ ሕራይ ዘይትብሎ ዕድለ ቢስ። ዋእ፣ ከመይ ድዩ? ከምዛ ትርኢ ዘለኻ ኣብዛ ስእሊ፣ ጽቡቕ፣ ምልኩዕ፣ ኳዕናን። እንታይ እሞ ከተውጻሉ ደሊኻ? እወ፣ ኣበሃህላይ ስታ ኮይነን እየን ንሓዳር ዝኣብዮ ማለት እየ። ግንባር የላን። ንዙረት ንፍቕሪ ደኣ 6፣ 7 ክሳብ 8 ከማን በጺሑ ይኸውን። እንተ ንሓዳር ግና እግራ ስጉም ኣቢላ ሪቫን ናይ ቶርታ ትቖርጽ ጓል ኣንስተይቲ ወይከ። እሞ ጸገም ኣለዎ? ኣይምሰልካ። ልዕሊ ማንም ሰብ ኣነ ይፈልጦ እየ። እንተኾነ መውስቦ እውን ደንዳኒት እያ። ከመይ ማለት? ከምዛ ዝብለካ፣ እዚ ኸ መን ይረኽቦ፣ እዝጊ ዝሃቦ፣ እዚ ኸ መን ይረኽቦ፣ እዝጊ ዝሃቦ እንዳበላ ኣዴታት ናብቲ ዳስ ሸኾርተተተተተተተተተት ክብላ ካብ ባዶ ተበጊሰን ዶ ይመስለካ ኸውን? ንሱስ ሓቅኻ። በል ንዓ ካልእ ሚኒ ተለዎኻ ከርእየና። ኣየ ኣሮን፣ ነዞም ዘርእየካ ዘለኹ ሰባትሲ ምግቢ ቆጺርካዮምሲ ሜኑ ርእየና ትብል? ዋ፣ እሞ እንታይ ደኣ ክብል? እዚኦም እኮ እንጀራ ዘይኮኑ ኮይኖም እዮም እምበር፣ ዝብልዑ ዓይነት መግቢ ኢኻ ተርእየኒ ዘለኻ። እንታይ እሞ ክንብለኩም ኢና ደቂ ግዜ? በል እዚ ረኣዮ። እዚ እሞ ክገርመካ ምስ ገንዘቡ። ምስ ንብረቱ፣ ምስ ትምህርቱ እዩ ተማሪኹ። ዋ፣ መን ማሪኽዎ? ሸፋቱ ከተማ። ኣታ ሚልክያስ ኣይትላገጹ እንዶ፣ ቁም ነገር ኢና ንዛረብ ዘለና። ኣይላገጽን እየ ዘለኹ። ኣብ ዓደይ ክምርዔ ደጊም ናብራ ስደት ይኣኽለኒ ኢሉ፣ ንብረት ናይ ገዛ፣ ኩሉ ዘድልዮ መነባብሮኡ ሒዙ ኣብዚ ዓዲ ይመጸልካ። ኣጋጣሚ ኣብታ ቀዳመይቲ መዓልቲ ኣብ ታክሲ ዝተላለየቶ ጓል ኣንስተይቲ ሒዛ ፈቖዶ ባራት፣ ፈቖዶ መዕንደሪ ቦታታት እናወሰደት፣ እናስከረት፣ ኣጸልል፣ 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 ኣጸልል ኣቢላቶ። እሞ ሕጂ ንዓይ እንታይ እዚ? ኣሮን ጽናሕ እባ፣ ደይ ናቱ ውላድ ናትካ እዩ ኢላ ናይ 3 ዓመት ቀለብ ቆልዓ ወሲዳ፣ ንብረት ተማቒላ ብግስ ክትብል፣ ኣቦ ቆልዓ ኸኣ ውላደይ ኢሉ ምስ መጸየ፣ 3 ወርሒ ሙሉእ ኣብ ቤት ፍርዲ ኮለለለለለ ኢሎም፣ እሳ ናብ እስሪ ቤታ፣ ቆልዓ ናብ ዋንኡ፣ እዚ ድማ እንሀለካ ናብዛ ጽምኡ ተደርብዩ ምስኪናይ ከደንግጸካ። ሰው እዚ ሰብ እዚ ንዓይ ኣገዳሲ ኣይኮነን። ሄ ኣሮን፣ ከም ዘይተማሃርካ? እዚ እምበር ኣገዳሲ። ክቡር ወርቂ እኮ ኣኾሊዕካ ኢኻ ትጥቀመሉ። ገንዘብ፣ መኪና፣ ገዛ ድማ ኣለዎ። ትምህርቲ ኸኣ ብላዕሊ። እስከ በጃኻ፣ ሓድሽ ንቡር ዘይፈተነ፣ ብቕልስ ዘይተሳዕረ ሞዴል መንእሰይ ኣርእየኒ። እሞ እነሀለካ ሞዴል፣ ብቕልስ ዘይተሳዕረ በዓል ጽቡቕ ስኒ፣ መልክዕ፣ ዕድመ ድማ ንእሽተይ እዩ። እንተኾነ ናይ ምንጽርጻር ባህሪ ኣላቶ ኮይኑ እምበር፣ ብሩኽ፣ ብሩኽ፣ ብሩኽ ወዲ ዝገይሩ እዩ። እምባእ፣ ሚልክያስ፣ ኣነ እኮ ዝሕረዱ ከብቲ ኣይኮንኩን ዝደሊ ዘለኹ፣ ዕድሚኦምን ኮራርምቶምን ትነግረኒ። ሓዳር ዝገብሩ ቁኑዓት ሰባት እየ ዝሓተካ ዘለኹ። ሄ ኣሮን፣ ኩሉ ንሱ እኮ እዩ። ሓዳር እውን እኮ ተጻሚድካ ናብ ክፍሊ ማሕረዲ ትኣትወሉ ማቸላያ ብዘይ ካራ እዩ። ኣታ ንዓባ ነዛ ሓፍትና ከይተባህረልና። ሓንቲ ናይ ሓደራ ሓፍተያ እንዳበልኩኻ ግደፍ ከምኡ ዘረባ ኣይትዛረብ። እሞ ሲለ እንደ ደኣ ደምርጸካ ዘለኹ። በል ነሀለካ እዚ ካብ ማንቲለ ይዘልል፣ ካብ ንፋስ ንላዕሊ ይቕልጥፍ። ዋዕ፣ ዕድሚኡ ድማ ንእሽተይ እዩ። ርኢኻ? እዚ እዩ ኣገዳሲ። ጠባይ እንድሕር ኣለዎ ኮይኑ ንዓይ ከፊኡ ይከፍኣኒ። ትምህርቱ ድማ ከም ዓለሙ እዩ። እንተኾነ ፋብሪካ ድኽነት ኣብ ገዝኦም እያ ተሰሪታ። ኦ ማይ ጋድ። ከመይ፣ ከመይ ማለት? ኣቦኡን ኣዲኡን ምስ ሸሞንተ ኣሕዋቱ ኣብ ሓንቲ ንእሽተይ ክፍሊ ብዚንጎ ዝተሰርሐት እዮም ዝቕመጡ። ኣቦኡ ቀደም ኣብ መደበር እንዳሰርሐ ከሎ ንእሽተይ ሓፂን ኣብዚ ኢዱ ስለ ዝሃረመቶ መዋእሉ ካብ ዓራት ኣይትስእን እዩ። ኣዲኡ ድማ ናይ ኣፍንጫ ኣዝማ ስለ ዝተሸግራ ኩሉ ግዜ ካብ ገዛ ኣይትወፅን እያ። ኣኽለካ፣ ኣኽለካ በል። ጽናሕ እባ ወድኣኒ። እንታይ ክትብለኒ? እንታይ ኢኻ ንስኻ ደላላይ ወላ ሳይካትሪስት? ኣሮን፣ ኣይወዳእኻንን እኳ። ዋ እንታይ ከወድኣካ? ከይደ ጥራይ። እሞ ኣሮን፣ ኣብ ሳልስቲ ዝመጹና ሓደሽቲ መንእሰያት ናይ ባኮ ኣለዉ። ቀዳምነት ከኣ ንሓፍትኻ እዮም። ስለዚ ኣይትጥፋኣኒ ኢኻ። ደሓን ጽበይካ።